سلام تخاتلت مدى فوركس أكاديمي كما ياللكم أبزل لكم وسنا يكتلونا تمنخو بلو معتد ما كم تلومود ناي سومناوي فوركس ماركت أناليسيس حزامة ياللكم كسامو ودات هدما مكتتالكم بأخبروتي عدم المناب ناي لو معلت مدبنا محلافي زيز قبرو زلو سومناوي أناليسيس تمهارلو كمون تغمي وي ربحات رخبلو تلو بعلملو تسفى كلهم دما كما يترخبوا لهم أنا سريتهم أبقومن تختصفر لي بتأتنا يحدكم مالتي بمغتال نزسو من مسزور له مالتي أزيوم بلوسات زبالكم هذا حميشة شتيشة زخون ستاب سمو قبيلة كابتمولو ناي فوركس ماركت هدالي يوم اللهم كلنا دما ناتم تربحتي ويتتكام تغنكون تصفى يكبر بغدامنا النوريو DXY ወይ ድማ ዶላር ኢንዴክስ እዩ ዶላር ኢንዴክስ ከምዚ ዝረኣናዮ ትማለ ዓርቢ ማለት እዩ NFP ናን ፋርም ፔይሮል ኔጌቲቭ ምምፁ ጥራሕ ዘይኮነውን ካብቲ ፎርካስት ኮይኑ ዝነበረ ወይ ኤክስፔክት ዝነበረ ቁፅሪ ኣዝዩ ዝተሓተየ ሃሪሙ ማለት እዩ ከም ውፅኢት ናቱ ድማ DXY ወይ ድማ ዶላር ብጣዕሚ ቢሪሽ ርኢናዮ ማለት እዩ ሕጂ ኸ እንታይ ኢና ክንፅበነ ዝመፅእ ዘሎ ሰሙን ካብ ሶኒ ጀሚርና ማለት እዩ ፕራይስ ነዚ 97.5 ስትራክቸር ነዚ ብሬክ እንድሕር ገይርዎ ናይ ዶላር ዊክነስ ኮንቲኒሽን ክሪና ኦል ደ ዌይ ክሳብ 96 ማለት እዩ በንፃሩ ድማ ማርኬት ነዚ 97.5 ናይ ደማንድ ሌቨል እንድሕር ሒዝዎ ፕራይስ ቀስ በቀስ ስለውሊ ሪካቨር ክገብር እዩ ማለት እዩ ክሳብ 98.1 ክሳብ ኣብዚ ኤርያ እዚ ፑልባክ ክሪና ስለዚ 97.5 أزياء بلستي كي ليفل ويدما area of value مالتنا أزياء break out price all the way نمورات تقولوا كلوي إذا كم ديلهم كلنا GBP USD نحر مسينا GBP USD ويدما GU دما تي ناي NFP negative بممسون دولار أزيو حقوس تسمع وي مالتنا نحرينه price ملو بملو bullish كيدنا تي previous نبرة area of value دما ميتيجيت غير ولو حجي عادة تسالسان حمشتن 48 نايزا ستراكشر زي بريك اوت نحرينا نايزا ستراكشر زي بريك اوت مالتي نزي تمالا عرب زبصحو نايزا بريك اوت all the way market ابزكن رينا all the way market عادة تسالسان شوعتن سوسان سلستن كهرمي مالتي اوفرول نزي درجة ورح ملو نايزي بايناي مخاط خلو خلو بفلاي دما لا أثر شو عتا interest rate ناي مقراص تقولوا درجة زلع على قين الله حجي مستي NFP نيجاتيف ممسو كمون CPI للناس تمسو زلوا أبسومن ناي دولار سلازي GBP USD عادة بسلاسان حمشتن 40 شو من تندحر بريجرا all the way كساب سلاسان شو عتا سوسان سلستن كان عزانا خلينا كساب دي أرياز مالتي بنصارو دما برايس ندحر بيريش confirmation كان دلاب زيبنا كساب عادة بسلاسان 450 عتا ناي مملاس تقولوا كله مالتي كم جار ريازلنا كم جاجرنا مارك نقبرا GBP USD كنسلنا نريو يورو USD ونكم سيميلار أكايد أمس GBP USD زلوا مالتي برايس هذا نتوعسر شوعات 30 شوعات بريك أبز قبرلو ناي زملو ناي سبلاي اريا زلنا مالتي هذا نتوعسر شوعات 30 شوعات نز بريك نتجرو all the way بلش كرينا بنصار دما برايس ندحر بيريش كونفرميشن كاندلز فورم جيرنا ستوب لوس نانا اباف جيرنا كساب حضرت بي 10.81 كساب ابزي اريازي شورت بوزيشن كنري نخلينا سلازي GBP USD and Euro USD سيميلار كايدا سلازلون ولا باترن فورم جيرنا زلوا دما تماساسالي مالتي وهم جا جيرنا تكاتاتلن نزلنا نريو GJ ويدما GBP GPY زعست زي ازيو بولوس زخوانه اريا اوف فاليو سات جيرلنا زلو حجنتا كنصبينا نزدمس زلو سومن حرينا مولو بمولو ماركتين بوليش ترند زلو 298 بشعه زي ستراكشر زي اندحر بريك جيروا all the way price bearish continuation to the downside كرينا بنصارو دما كمزي ابزي اليا زلو برايس بوليش كونفرميشن دحيبنا ستوب لوس نحنا below نايزيا ويك زي اب مقبار بوليش بوزيشن كنحزن خلينا مالتي all the way كساب 299 299 شك سبب زي مالتي at the same time the man is break out ندحر هيبنا straight away all the way market
continuation ንባይ ክንሪኢና ስለዚ GBP GPY እውን ኣዝያ ብልፅቲ እያ ካልእ USD GPY ኣብዚ እንድሕሪና ኣብ ዝሓለፈት ናይ ላስት ዊክ ዝነበረት ቪድዮና ነዚ ዝመፅእ ዘሎ ወርሒ ወይ ነዚ ዝመፅእ ዘሎ ሰሙን ዝበለፀ ሰጣብ ናይ USD GPY ኢልና ኣናላይዝ ጌርና ነርና ላስት ዊክ ኣብዚ ማለት እዩ ድሕሪ ፕራይስ ናይዚ ብሬክ ኣውት ድማ all the way ማርኬት ከም ዝሪኦ ዘለና ኣዝዩ ነዊሕ ዝኾነ ፒፕ ብመንፅር ፒፕ እንድሕሪና እውን ልዕሊ 100 ገለን ዝኾኑ ማለት እዩ ኣዝዩ ኦልሞስት ናይ 150 160 ፒፕ ዝኾኑ ማርኬት ከይድሎ ከም ዝሪኦ ዘለና again ምስቲ NFP ኔጋቲቭ ምምፅኡ ድማ ፕራይስ ስትሬት ኣዌይ ናብቲ ፕሪቪየስ ዝነበረ ስትራክቸር መፂልና ኣሎ ኣብዚ እንድሕሪና ሕጂ ድማ ፕራይስ ንእሽተይ ፑሽ ባክ ናብ 146.7 ክመፅእ ካብዚ ባይ ፖዚሽን ክሪኦ ንኽእል ኢና በንፃሩ ድማ ፕራይስ 146.7 እዚኣ ስትራክቸር እዚኣ እንድሕሪ ብሬክ ገይርዋ ብዝኾነ መንገዲ ፕራይስ ነዚ 143 ኤርያ ግድን ሪስፔክት ክገብሮ ማለት ክሳብ ኣብዚኣ ናይ ምውራድ ተኽእሎ ክህልዋ እዩ ስለዚ USD GPY እውን ኣዝዩ ብሉፅ ዝኾነ ማርኬት ስትራክቸር እያ ፎርም ጌራትልና ዘላ ቀፂልና ንሪኦ ኣሰት NZD-CHF NZD-CHF ኣብዚ እንድሕሪእናዮ ማርኬት ዳርጋ ኦልሞስት ንከባቢ ክልተ ሰሙን ዝኣክል ሬንጅ ሄቪ ዝኾነ ሬንጅ እዩ ዝኸይድ ዘሎ ማለት እዩ ሕጂ ድማ ብሉፅ ዝኾነ ኤርያ ኦፍ ቫልዩ ዝፎርም ጌርልና ኣሎ ብዝኾነ መንገዲ ቡሊሽ ኮንፈርሜሽን ካንድል እንድሕር ረኺብና ኣብዚ ባይ ፖዚሽን ክንሕዝ ንኽእል ኢና እንተዘይኮይኑ ግን ዝዓበየ ባይ 0.47 ናይዚኣ ስትራክቸር እዚኣ ብሬክ እንድሕር ኢና ድማ all the way price ክሳብ ኣብዚ ኤርያ እዚ ባይ ፖዚሽን ክሪኦ ኢና ማለት ስለዚ NZD-CHF እውን ኣዝያ ብልፅቲ ዘላ ሰጣብ ነዚ ዝመፅእ ዘሎ ሰሙን እዩ ሕጂ NZD-CHF only ንባይ ፖዚሽን ጥራሕ ኢና ክሪኦ ምክንያቱ ኣብቲ the lowest point ስለ ዘሎ ቁሩብ ሪስክ ክህልዎ ይኽእል እዩ ሴል ምእታዊ ማለት እዩ ናይዚኣ ቡሊሽ ኮንፈርሜሽን ተረኺብና ግን ሙሉእ ብሙሉእ ባይ ፖዚሽን ክንኣቱ ኢና ቀፂልና ንሪኦ ካልእ ጎልድ ኣብ ዝሓለፈ ቪድዮና እንድሕር ርኢናዮ ሓድሽ ሃይ ክንርኢ ኢና ከምኡውን 3500 እንድሕሪ ብሬክ ገይሩ all the way ማርኬት ናብ 4000 ናይ ምብፃሕ ተኽእሎ ክህልዎ ኢልና ነርና ማለት እዩ ከም ዝሪኦ ዘለና ዋላ እውን ዳርጋ ኣብ ዝሓለፈ ተደጋጋሚ ቪድዮታትና ንሰርሖ ዝነበርና ጎልድ there is high probability bullish ኢና ንብል ነርና ማለት እዩ ሕጂ ድማ ኣዝዩ ኣግሬሲቭ ዝኾነ ቡሊሽ ምስቲ NFP ድማ ኔጋቲቭ ምምፅኡ ኣዝዩ ንዕኡ ድማ መፍቶት እዩ ኮይኑ ነይሩ ማለት እዩ ሕጂ ኸ ፕራይስ 3572.6 ናይዚኣ ስትራክቸር እዚኣ ብሬክ እንድሕሪና ሴል ፖዚሽን ክንብል ንኽእልና ሕጂ እቲ ሴል እንታይ እዩ ፕራይስ ንፑልባክ ንሪካቨሪ ማለት እዩ ክሳብ ኦልሞስት 3500 ዝኾን ክሳብ ኣብዚና ፑልባክ ክርኢ እምበር 3572 ናይዚ ሪትሬስ ገይሩ ቡሊሽ ኮንፈርሜሽን እንድሕር ሂብና ባይ ፖዚሽን ናይ ምኻድ ተኽእሎ ክህልዎና ኦቨርኦል ፕራይስ ናይ ጎልድ ካብ ሕጂ ጀሚርና ማለት እዩ ክሳብ 2026 ነዝመፅእ ዘሎ ዓመት ክሳብ 5000 ከምኡውን ክሳብ 5000 ናይ ምህራም ዝለዓለ ተኽእሎታት ኣለና ኣብ ዝመፅእ ዘሎ ዓመት ማለት እዩ ናይ ጎልድ ጉዕዞ ክንሪኦ እንድሕር ኮይና ስለዚ 3572 ናይዚ ሪትሬስመንት ባይ ፖዚሽን ክርኢ ንኽእል ኢና all the way ድማ ሓድሽ ሃይስ ክሬት ናይ ምግባር ክህልወና ማለት እዩ 3572.6 ናይዚኣ ብሬክ እንተገይርልና ግን ስቶፕ ሎስ ናህና ኣባፍ ጌርና ንሾርት ፔሪድ ኦፍ ታይም ሴል ፖዚሽን ክንርኢ ንኽእል ኢና ማለት እዩ ካልእ ቀፂልና ንሪኦ BTC ወይ ድማ ቢትኮይን እዩ ቢትኮይን ኣዝዩ ብሉፅ ዝኾነ ኤርያ ኦፍ ቫልዩ ፎርም ጌርልና ኣሎ ሕጂ እንድሕሪና ፕራይስ ትረንድና ሙሉእ ብሙሉእ ብሬክ ይገብረልና ኣሎ ሓዳሽ ኮንፈርሜሽን ካንድል ንኽስራሕ ድማ 4 ሰዓት ኣብዚኣ ሂባትና ኣላ ነዚ 110.5 ብሬክ እንድሕር ጌርልና ፕራይስ all the way short ናይ ምውራድ ተኽእሎ ክህልወይ ክሳብ 107 ማለት እዩ 107 ናይ ምውራድ ተኽእሎ ዝለዓለለና ማለት እዩ በዚያ ሕጂ ዘላታ at any cost ግን at any cost ኣብዚ ቡሊሽ ኮንፈርሜሽን ካንድል ፎርም ጌራትና እዚኣ ኣሰት እዚኣ ቡሊሽ ክርኢና all the way ክሳብ 113.3 ከምኡ እናበልና ኣብ ቡሊሽ ክርኢና ማለት እዩ ስለዚ ኣዝያ ብልፅቲ እያ ዘላ ሕጂ ብሬክ ትገብረልና ኣላ ኣብዚኣ ከምዚ ንሪኣ ዘለና 4 ሰዓት ተሪፉ ኣሎ we'll see how this candle will close ብፍላይ እዚ ቀዳመ ሰንበት ስለ ዝሰርሕ ንከታተሎ ንኽእል ኢና ፕራይስ ልዕሊ 113 ኣብ ዝዓፅወሉ ግን ስቶፕ ሎስ ናህና ቢለው ጌርና
ባይ ፖዚሽን ኦል ደ ዌይ ክንርኢ ንኽእል ኢና ማለት እዩ ኦቨርኦል ግን ኣዝያ ብልፅቲ ሰጣብያ ዘላትና ኣብዚ እንድሕር ርኢናያ ድማ ፕራይስ ስቲል ድሕሪ ነዊሕ ናይ ቢሪሽ ሙቭ እዚ እውን ስቲል ማርኬት ቢሪሽ ዘሎ ዝኾነ ቸንጅ ኣይገበረን 103.3 ናይዚ ኤርያ እዚ ብሬክ እንተገይሩ ጥራሕዩ ቢትኮይን ኦል ደ ዌይ ናይ ምኻድ ተኽእሎ ዝህሎ ወላ እውን እዚኣ 110.3 እዚኣ ባይ ፖዚሽን እንሕዛ ክሳብ ኣብዚኣ ጥራሕታ ታርጌት ማለት እዩ ብድሕሪኡ እቲ ዝዓበየ ባይ ናይ ቢትኮይን 113.3 ናይዚኣ ስትራክቸር ባይ እንተረኺብና ግን ኦል ደ ዌይ ንነዊሕ ባይ ክንሕዛ ንኽእል ኢና ማለት እዩ ስለዚ ቢትኮይን ከምዚኣ ጌርኩም ማርክ ግበርዋ ኣዝያ ብልፅቲ ሰጣብያ ዘላትና ማለት እዩ ያ ሶ ንሎም መዓልቲ ሒዝዮም ዝመፃኩ ነዚኦም ይመስሉ አይ ቲንክ ጂጄ ያላትና መስለኒ ለሚ ቼክ ኢት ጂቢፒ ጂፒዋይ አናላይዝ አይገበርኳን መስለኒ አያ ለሚ ቼክ ኢት አገን here go ya ጌርና ያና anyway ጂቢፒ ጂፒዋይ ዩኤስዲ ጂፒዋይ ዩሮ ዩኤስዲ ጂቢፒ ዩኤስዲ ዩሮ ኤንዚዲ ሲኤችኤፍ ጎልድ ከምኡውን ቢትኮይን እዚአን ሰጣብ ዜን ኣዝየን ብሉፃት እየን ዘለዋ ንኩለን ተኸታቲልና ድማ ፕሮፊታብል ዝኾነ ሰሙን ከነሕልፍ በዓል ዓብዪ ተስፋያ ማለት እዩ ብካልእ ቪድዮ ብካልእ ትሕዝቶ ክሳብ ንራኸብ ሰሰናዩ ቻው